ሰላም ሰላም ክቡራት ተዓዘብትና፣ ኩሉ ኣብ ኩርናዓት ኮይንኩም ንመደባት ሲኔማ ሰመረ ትከታተሉ ዘለኹም ሰላምን ፍቕርን ኣብ ዘለኹሞ እንዳተመነና፣ ንሎማዓንቲ ሒዘልኩም መፂኡ ዘለኻ ብምኽንያት ሻምፒዮን ኤርትራ 2025 ዝያዳ እንታይ ኣሎ ምድላዋት፣ ከመይ ኣሎ እቲ ገምጋም፣ ብመንፀር ተፃወቲ ክትዘብዖ ቀኒኹም ኣለኹም፣ ብመንፀር ተዓዘብትን ደገፍትን ከ እንታይ ዝመስል ሓሳብን ርእይቶ እዩ ዘሎ? ምስ ገለገለ ሰባት ዕላል ክገብር እየ፣ ምሳይ ፅንሑ፣ ምክትታልኩም ይዕድም። ሕራይ የቐኒየለይ ሳምሶም ወይ ከዓ ዓሳ። ከም ዝርእየካ ኣብዚ ናይ ቅድድም ብሽክለታ ዳርጋ ውሩይ ደጋፊ ኢኻ። ምናልባት ኣብ ናይ ቅድሚ ሕጂ ናይ ካልእ ደጋፊ ነርካ ክትኸውን፣ ግን ኣብ ዝሓለፈ ክልተ ሰለስተ ዓመት ዝረኣኹዋ ግን ኣብ ጋንታ ሰምበል ዕሉል ደጋፊ ምዃንካን ኣብቲ እውን ተራ ኣብቲ ጋንታ ሰምበል እውን ዘለካ መስል እሞ ምስ ድሕረ ባይታኻን ቁርተይ ኣብቲ ጋንታ ዘለካ ተራን ክተላሊና እሞ ናብ ምኽንያት ሻምፒዮን ኤርትራኻ ሕፅር ዝበለ ዕላላት ክንገብር ኢና። ንዝሃብካኒ ዕድል ግን ደጊመ የመስግን ሳሚ። የቐንየለይ ዳኒ ሓወይ ነዚ ዕድል ምሃብካ። ኣነ ሳምሶም ብርሃነ እበሃል፣ ሳጓይ ከዓ ዓሳ፣ ኣባል ክለብ ሰምበል እየ። ሕራይ ሳሚ፣ ምናልባት ኣብ ጋንታ ሰምበል ኪኖ ኮሚቴ ዕሉል ደጋፊ ኢኻ ትመስል። ካብ ዕሉል ደጋፊ ናብ ኮሚቴ ሰጊርካ ዲኻ ዋላ ካብ መጀመርያ ኣባል ኮሚቴ ኢኻ ነርካ ኣብታ ጋንታ ሰምበል? ካብ ደጋፊ ናብ ተሓጋጋዚ ሰጊረ። ኣብ ክለብ ሰምበል ከዓ እሰርሕ ኣለኹ ስጋብ ሕጂ። ኣብ ትሕቲ ዮናስ ዘካርያስ ኮይነ ከዓ እመሓደር ኣለኹ ማለት እዩ። ሕራይ ጋንታ ሰምበል ንሻምፒዮን ኤርትራ ከመይ እያ ተደልያትሉ ዘላ? ብጣዕሚ ፅቡቕ ምድላዋት ናይ ኣብ ዞባ ማእኸል ዳርጋ ኣርባዕተ ጋንታታት እኒአን ዘለዋ። ቴለስ፣ ቤኮ፣ ሰምበል ኣለዋ፣ ደንደን ከዓ ኣለዋ። ሕጂ ካብአን ብልፅ ኢልና ነርና ኣብ ናይ ቆርቶ እዋናት። ሕጂ ከዓ እቲ ፀብለልታና ከዓ ንሓደ ተቐዳዳማይ ክንሰርሐሉ ኢና፣ ንሱ ከዓ ንሄብሮን ብርሃነ ይበሃል። ሕራይ፣ ሄብሮን ብርሃነ ካብቶም ተጠመቲ ተፃወቲ ኣብ ዘዋሪት ዋንጫ ዞባ ማእከል እውን ዕዙዝ ተራ ዝነበሮ ናይ ብጫ ተሸላሚ ነይሩ ናይ ማልያ። ኣብዚ ናይ ሻምፒዮን ኤርትራ ክዕወት ኢልካ ዶ ተስፋ ትገብር? ከመይ ኣሎ ምድላዋት ናቱ? ተራ ናይ ሓድሽ ወይ ኤስሮም እንታይ እዩ ዘሎ ኣብዚ? ኣብዚ ናይ ሎማዓንቲ ክሮኖ ዝረኣኹ ብጣዕሚ ተስፋ ዘለዎ ተቐዳዳማይ እዩ። ንመገሻ ዝዳሎ ሰብ እዩ። መጻኢ ከማን ብጣዕሚ ለውጢ ዝረኣኹሉ ሰብ እዩ። ሻምፒዮን ኤርትራ ከማን ንክዕወት ሙሉእ ሙሉእ ተስፋ ኣለና ኣነ። ሕራይ ጽቡቕ። እዚ ሕጂ ከም መእተዊ ከእትወካ ጸኒሐ እሞ ምናልባት ናይ ሎማዓንቲ ዕላልና ኣብ ቻምፒዮን ኤርትራ 2025 ዘሎ ጸወታ ገምጋም ንክንገብር እዩ። ቻምፒዮን ኤርትራ ከም ትፈልጦ ልክዕ ንቅድድም ብሽክለታ ሃገርና ኣብ ዝለዓለ ብራኸ ኣብጺሕዎ ዘሎ ዓመት መጸ ከዓ ዝኾነ ተዓዛቢ ክሪኦ ዝህንጠ እዩ። ስለዚ ሻምፒዮን ኤርትራ 2025 ብመንጽር ናይ ክልተ ዓመት ናይ 2023 24 ጸወታ ግምት ጌርካ እቲ ጸወታ ናይ ሎም ዓመት ከመይ ይመስል? ከመይ ክኸውን ኢልካ ትጽቢት ትገብር? እወ፣ እቲ ናይ ቅድሚ ሕጂ ብዙሕ ኣይዓገብናሉን፣ ብዙሕ ከማን ኣይተሓጎስናሉን። ፕሮፌሽናል ዝኣኽሉ ተጻወቲ ሓሪቖም ክወጹ ዝረኣናሉ እዋናት እዩ። እዚ ከምዚ ክድገም ብሕጂ ኣነ ኣይጽበዮን እየ። ኣጀሚሩ ብሰላም ክወድኦም፣ ተዓወት ከዓ ከም ዝበልካዮ ኢኻ፣ መዓት ክርፍስ እዩ። ዳርጋ ኣብ ዓመትሲ ሓንቲ እያ ትካየድ እዚኣ። እዚኣ ከዓ በሪ ናትካ እያ ማለት እዩ፣ ናይ ተጻዋታይ። ሓደ ሰብ እዩ ድዕወት፣ ንሱ ከዓ መሰጎሚቱ እዩ። ንወጻኢ ዝኸደላ መንገዲ ማለት እዩ፣ ካብ ኣስመራ። ናይ ዞባ ማእከል ተተዓዊቱ መንገዲ ዝመርሐሉ ንደገ ዝኸደሉ እዩ። ካብቶም ናይ ኤውሮጳ ዝመጹ ከዓ ተጻወቲ ከዓ ቢንያም ኣሎ፣ በዓል መርሃዊ ኣለዉ፣ ዳርጋ ኩሎም ምክሳይ ዝኣትዉ እዮም ንፈረንሳ። ሕራይ ቻምፒዮን ኤርትራ ከም ዝበልካዮ ናይ ዝሓለፈ ክልተ ዓመት ኣሉታዊ ሸነኻት ናይቲ ጸወታ ነይርዎ እዩ። 2025 ካብኡ ተመሓይሹ ክንሪኦ ትጽቢት ንገብር። እቲ ሕማቕ ጸወታ ካብ ምንታይ እዩ? ጋንታታት ዕዙዝ ተሳትፎ ስለ ዘይገበራ ድዮም? ተጻወቲ ንሓደ ተጻዋታይ ጠሚቶም ስለ ዝተጻወቱ ድዮም? ከመይ ትግምግማ ናይ 2023 ብፍላይ? ናይ 2024 እኮ ዝሓሸት ነይራ ካብ ናይ 2023። 24 ዝሓሸት ነይራ፣ 23 ግን ኣዝያ ሕማቕ ጸወታ እያ ተሪኣትላ ነይራ። ኣንጻር ሓደ ቅልስ ዝነበሮ ጸወታ ኮይኑ እውን ይስምዐካ። ስለዚ ቢንያም ግርማዊ ኣብ መንጎ እቲ ጸወታ ምናልባት እቲ ጸወታ ስለ ዘይመቸዎ እቲ ዝነበረ ስታይ እውን ይኸውን ይኽእል እዩ። ኣብ መንጎ ገዲፎ ከይዱ ነይሩ። ናይ ሎሚ ዓመት ጽቡቕ ክኸውን እውን ተስፋ ንገብር እሞ ከመይ እያ ነይራ እቲ ጸወታ? ጋንታታት ዕዙዝ ኣበርክቶ ስለ ዘይገበራ ንጋንተን ኢለን ስለ ዘይጻወታ ድየን? እወ፣ ኣብ ናይ ዞባ ማእከል እኮ በዳህቲ ተጻወቲ ኣለዉ። ግን እቲ ክስታዮም ኣይፈለጥዎን እቲ ናቶም ውጽኢት። ኩሉ ግዜ ብደገ ዝመጸ ጥራይ ድዕወት ኮይኑ ዝስምዖም ነይሩ። ኣብዚ ሕጂ እዋን ግን ዳርጋ ኩሎም ኣይተሓዘለይ ኣብ ቅድድም ስለ ዝጸንሑ ዳርጋ ናይ ፕሮፌሽናል ጸወታ ኢና ክንርኢ ቀኒና። እዚ ቅንያት ናይ 20 ሰነ ኢልካ፣ ናይ መዓልቲ ናጽነት ኢልካ፣ እዚ ጸወታ እዚ ናይ ብሓቂ ንዖምስ በዳሂ እዩ ነይሩ። ቀደም 120፣ 110 እዮም ዝኸዱ ነይሮም። ሕጂ ግን ተቐይሩ እዩ። እቶም ፌደሬሽን ለውጢ ምስ ገበሩ ናይ ብሽክለታ መላውጦ ከዓ ብዓብዪ ርኢና። ማዕረ ክንደይ ከም ዝኸዱ 180 ክኸዱ ጀሚሮም። ሕጂ እቲ ቀደም ግን 120፣ 110 እዩ ነይሩ። ንዖም ክብድህዎ ኣይክእሉን። እቲ ካደንስ ናቶም ኣብ ሓፂር ውድእዎ ነይሮም። ኬሮሰን ውዳእ ነይሩ ፀወታ። ሕጂ ግን ምስቶም ፕሮፌሽናል ማዕረ ዝኸድሉ እዋን መፂኡ። ቅድም ብሽክለታ ዛረቡ ነይሮም። ሕጂ ሓደ ዓይነት ዕጥቂ እዮም ዓጢቖም ዘለዉ። ንሳቶም ሓደ፣ እዚኦም ሓደ። እቲ እቲ ለውጢ እንታይ ነይሩ መሲልካ? ከይዱ ናይ ደገ መጺኡ መሲኡ ክዕወት ጥራይ ዝበሃል ነይሩ። ቢንያም ይኹን ሓደ ይኹን። ሕራይ ሳሚ፣ ምናልባት ከም ዝበልካዮ እቲ መወዳደሪ ቦታ ሓድሽ እዩ። ምናልባት እውን ዝተፈላለዩ ኩርባታት ዝበዝሖ መጻወቲ ተቐሪቡ ዘሎ፣ ምናልባት ዓቐበት እውን ተቐሪቡ ዘሎ ቀሊል ኣይኮነን። እዚ ኩርባታት ዝበዝሖ መጻወቲ ቦታ ግን ናይ ውሽጢ ሃገር ተጻወቲ ብዙሕ ልምድታት ኣይጥረን ጸኒሖም ኣብ ከምኡ። እዚ ክብድሆም ኢልካ ዶ ትሓስብ? ምስቶም ናይ ፕሮፌሽናል ክተወዳድር ከላ ንሳቶም ኣብ ዝተፈላለዩ ዓይነት ቅርጺ መሬት እዮም ክወዳደሩ ጸኒሖም እሞ፣ ነዚ ናይ ውሽጢ ሃገር ዘሎ ተጻወትስ እንታይ ብድሆ ክገጥሞም ትብል ኣብዚ? እወ፣ ነቶም ናይ ውሽጢ ዘለዉ ተጻወቲ እኮ ብጣዕሚ ሃስያ እዩ። እሱ ከዓ እቲ ሃስያ እንታይ መሲልካ ኣብቲ ዓይነት ብሽክለታ እዩ። እቲአን ዓይነት ብሽክለታ እቲአን ዲስክኤን እቶም ዝወዳደሩለን ብሽክለታ ዓይነት ፍልልይ ኣለወን። ተረዲእካኒ? ኣብዚ ናትና ሕጂ እንታይ መሲልካ? ቀንዲ ፍሬኖ ክትሕዝ ኢኻ ኣብዚ ሕጂ ናትና። ንሳቶም ኣብቲ ዝነበርዎ ዝጸንሖ ጸወታታት ዳርጋ ኣንጎሎ እዩ ናቶም ዝበዝሐ። ናትና ግን ኣብዚ ዓድና ንመጀመርታ ስለ ዝኾነ እዚ ጌርናዮ ንፈልጥ ኢና፣ ተገይሩ ኣይፈልጥን እዩ። ዋላ ንመጀመርታ ፌደሬሽን ዝሰርሖ ዘሎ ጸወታ እዩ። እዚ ካብ ፎርቶ ወጺኻ ዝስራሕ ዘሎ ሕጂ ንመጀመርታ ግዜና እዩ ንሪኦ ዘለና ኩላትና። ዋላ ቅድሚ ሕጂ ከማን ተገይሩ ስለ ዘይፈልጥ ንኩሉ ሰብ ኣሸጋሪ ኮይኑ፣ ፎርቶ ደይኣተወት፣ ፎርቶ ደይኣተወት፣ ካብ ፎርቶ ዝብልትዕ ካልእ ክሳይ መጺኦም ኣሎ ነዞም ተቓደምቲ። ፎርቶ ሓንቲ ዓቐብ እያ፣ እሳ ከማን ከም ዓቐብ ኣይቆጽርዋን። ወጺኻ ዓቐብ ቁልቁለት ኢኻ ትረክብ። ኣብዚ ግን መዓት ዓቐብን ጎልጎልን ኢኻ ትረክብ። ቁሩብተይ ሕጂ ስክፍታ ዘለካ ኣብዚ ናይ ዓድና ቁሩብ ኣብቲ ናይ ተመኩሮ ነገር ደይ ምቕሳም፣ ደይ ምልማድ፣ ደይ ምግባር ከምዚ ንሕና ንፈልጠን ተን ሰለስተ ኣርባዕተ ንጻወተለን እንዳ ማርያም፣ ሲነማ ሮማ፣ ሞኖፖሊ እየን እዚአን። ቁሩብ ኣብቲ ናይ ሞኖፖሊ ሓይሽ ኣንጎሎታት ዘለዎ ኢልካ ንኽትፍትኖም ትደሊ ተኾንካ እምበር ካልእ እዚ ንዓና እዚ ሃሳይ እዩ። እቲ ሃስያ ከዓ ጸሚምካ ናይ ምውዳእ ተኽእሎ ከዓ ኣለዎም ሓደ ክልተ ናይ ዞባ ማእከል ተጻወትቲ ማለት እዩ። ነዚ ግን ክብድህዎ ኢልካ ትኣምን ኢኻ? ክብድህዎ እዮም። ናይ ውሽጢ ሃገር ክብድህዎ እዮም ነዚ። ክብድህዎ እዮም፣ እወ። እቲ ምብዳህ ማለተይሲ ኣለዋ ሕጂ ዳርጋ እተን ብሽክለታ ተመጣጣኒ መፅየን እኮ ኣትየን እየን። ናይ ሓደ ገልተ ኣብተን ጋንታታት ደሎ እዩ ኢኻ ከምቲ ድለ ዘይኮና እምበር ኣብ ውልቆም እኮ እቶም ሓደ ሓደ ሰባት እቶም ኣዝዮም ለውጢ ሒዞም ደለዉ ሒዞምወን ኣለዉ እተን ብሽክለታ። ካብኦቶም ኢኻ እቲ ለውጢ ትፅበ። ሕራይ፣ ምናልባት እዛ ናይ ጽባሕ ጸወታ ሓያል ውድድር ከም ትኾን ካብ ሕጂ እውን ተገሚቱ ኣሎ። ምናልባት 20 ተጻወቲ፣ ፕሮፌሽናል ተጻወቲ እዮም መጺኦም ዘለዉ። ናይ ዞባ ማእከል ከኣ ድሮ ናይ 139፣ ናይ ዞባታት ሓደ ኣርባዕተ ተኻቲቶም ሲ ዳርጋ 159 ተጻወቲ እዮም ኣብዚ ሜዳ ክቆሉ ክውዕሉ። ስለዚ ናይ ሰንበት ውድድር ብእኩብ ድዩ ክውዳእ ወይ ብሬክ ኣወይ ጌርካ ድዩ ክውዳእ? ከመይ ትግምታ ወይ ከመይ ትጽቢት ትገብረላ? ኖ፣ ብብሬክ ኣወይ ክውዳእ። ዳርጋ ሰለስተ ኣርባዕተ ጉጅለታት ክመቓቐላ እየን። ከቢድ እዩ እቲ ውድድር። ዘለካ ዳርጋ ዝበዝሐ ሬዚስታንስ ዘለዎ ሰብ እዩ ክውድእ ዝኽእል። ኣብ ዓድና 100ን ገለን ገይሮም ኣይፈልጡን እዮም እዞም ቆልዑ። ካብ 130 ንላዕሊ በጺሖም ኣይፈልጡን እዮም። እቲ ነዊሕ መንገዲ ጥራይ እዮም ዝኸድዎ ዘለዉ ስጋብ ሕጂ። ኣብ ሓደ ዙርያ 170 ክንደይን ኪሎ ሜትር እያ። 180 ገለን። 180 ገለን ኪሎ ሜትር እታ ኪሎ ሜትር። ከምኡ ዘዊርና ኣይንፈልጥ ኢና ኣብ ሓደ መዓልቲ። ግን ናይ ምጽዋር ተኽእሎ ኣለዎም። ኣብ ኮርሰ ስለ ዝጸንሑ ማለት እዮም ዝብለካ። ሕራይ ሳሚ፣ ምናልባት ድሒረ ሓንቲ ሕቶ እንድያ መጺኣትለይ። እዛ ናይ ሻምፒዮን ኤርትራ 2025 እዛ ማልያ እዚኣሲ ነቲ ዝደልዮ ሃቦ ተትበሃልሲ መን ምሃብካያ ነይርካ? ኣነ ንቢንያም ምሃብክዎ። ከመይ ተልካኒ፣ ቅድሚ ሕጂ ተገይሩ እንዲ ብዓድና፣ እዚ 21 መዓልቲ ሓደ ፕሮፌሽናል ናይ ዓለም ስፕሪንተር እዩ ኮይኑ ዘሎ ብዓድና። ቅድሚ ሕጂ ንዳንኤል ተኽለሃይማኖት ብፍታሕ ባንዴራ ኤርትራ ከዲና ክንሰዶ ብዓድና ንቡር እዩ። ሕጂ ኸዓ ንቢንያም ከኣ ከምኡ ገይሮም እንተትሰዱለይ ኣነ ምተቐበልክዎ ነይረ። ኦኬ፣ ሕራይ ጽቡቕ። ዝምልከቶ ኣርካን ንሰምዓ ህሉ ክኸውን ተስፋ ንገብር እሞ፣ ምናልባት ኪኖ ካብዚ ብዓወት ባዕሉ ክወስዳ ከሎ ዝበለጸ ዓወት ክትኮነሉ እያ። ንሕና እውን ትምኒትና ቢንያም ግርማይ ክዕወት እሞ ባንዴራ ኤርትራ ገይሩ ካብ ቱር ዲ ፍራንስ ዝያዳ ኣሜሎ ኣማልዮ ኣወቂቡ፣ ስም ሃገሩን ስሙን ከጸውዕ ዝያዳ እውን ዝሓለፈ ዓወትን ብዙሕ ስለ ዝገበረ ሕጂ እውን ንዓ ሒዝዋ ክኣቱ ተስፋ ንገብር። ከምቲ ዝበልካዮ ክኾነሉ ተስፋ ንገብር እሞ የቐንየለይ ይበል። ፊሊ፣ ንዝሃብካኒ ዕድል እሞ የመስግን። ኣብ ቅድድም ብሽክለታ እኮ ዝያዳ በራሕ ኢለ እዮም ዝጽውዑኻ። ዝያዳ ግን ሌላ ምእንታን ክኾነና ምስ ተዓዘብትኻ፣ ሌላ ምሳኻ፣ ምስ ነብስኻ ኣላለየና። ሓራይ ዳኒ ሓወይ፣ ነዚ ዝገበርካለይ እንግዶት ከመስግነካ ይደሊ። ኣነ ፊልሞን ጸጋይ ይበሃል። ሳጓይ ከኣ በራሕ እያ። ኣብ ቅድድም ብሽክለታ ከኣ ጽቡቕ ተገዳስነት ኣለኒ። ካብ ሰንበት ሰንበት ዘየቋርጽ ሰብ እየ ማለት እዩ። ኣረ፣ ደጋፊ ናይ መን ኢኻ ዝያዳ ክንፈልጦ? ኣነ ዳኒ ሓወይ ናይ መብዛሕትኡ ናይ ግሊ እየ። ነዞም ተፈዞ ናይ ጋንታታት ብዙሕ ኣይድግፎምን እየ። ኣብ ግሊ ግን ዓቲበ እየ ዝሰርሕ፣ ንዖም እየ ከኣ ዝድግፎም። ኣራይ ጽቡቕ ዕላማ ኢኻ ሒዝካ ዘለኻ፣ ዝያዳ እውን ባዕልኻ ክትዛረበሉ ስለ ዘለኻ እምበር ቀጻሊ እውን ዝተብለልከ ምናልባት ኣብ እንዳ ማርያም ኩሉ ከሎ ቅድድም ብሽክለታ ኣብ ታሕቲ ናይ ካርሸሊ ኮንካ እትገብሮ ኣበርክቶ ደገፈትን ናይ ገለ ተፃወትኻ ዝያዳ ክትቅፅሎ በዛ ኣጋጣሚ ይትስፎ እሞ ምሕፀን፣ ከምቲ ትደልዮ ኢኻ ክኾነልካ ዓወታት ካብኣቶም ከዓ ኣብ ዝበረኸ ክበፅሑኻ ተስፋ ገብር። ንሎማዓንቲ ዕድመ ገይረልካ ዘለኹ ንቻምፒዮን ኤርትራ 2025 ግምት ምግባር እዩ። ቻምፒዮን ኤርትራ 2025 ብኩሉ ኩርናዓት ዓብዪ ኣቓልቦን ዓብዪ ሰሓብነትን ከም ዘለዎ ዝያዳ ሰሓብነት ዝገብሮ ከዓ እቲ ወናኒ ቀጠልያ ማልያ ዝኾነ ቢንያም ግርማይ ኣብዚ ውድድር ክሳተፍ ስለ ዝኾነ ዝያዳ ፍሉይነት ኣለዎ ማለት እዩ። ስለዚ ሻምፒዮን ኤርትራ 2025 ምስ ዝሓለፈ ክልተ ዓመት 2023 24 ዝነበረ ፀወታ ኣብ ግምት ኣእቲኻ 2025 እንታይ ዓይነት ፀወታ ክትርኢ ኢኻ ትፅቢት ትገብር? እዎ፣ እቲ ዝሓለፈ ቁሩብ ነቶም ናይ ግሊ ናይ ዓድና ወላ ኣብቲ ናይ ከተማታት ንገብሮ ነበርና ፀወታታት ኩሉ እቶም ፌደሬሽን ዝሰርዑ ነበሩ ውሕጅር እንዲ ነይሩ። ሕጂ ነቶም ናይ ዓድና ቁሩብ ፅልዋ ገብረሎም ነይሩ። እዚ ግን ተማሓይሹ ኣብዚ ዝቐነየ ፀወታታት ሕጂ ናይ ሰማእታት ናይ ናፅነት ፅቡቅ ዙርያታት ወሲኾም ደሓን ዝኾነ ሪዛልት ከም ዝቐንዮም ዘማ ናይ ዓድና ማለት እዩ። ካብቲ ፍሉይ ዘብሎ ናይ ሎሚ ዓመት 25 ፎርቶ ና ዜና ኣቋሪፆም ኣለዉ። ብና እዞም እንቺ እዞም ነሴላው ኣምፂኦም ኣለዉ። ሕጂ እሳ ከዓ ዝሓሸት ነዞም ናይ ዓድና ትሕሸ እየ ዝብል ኣነሳ ማለት እዩ። ሕራይ 2025 ከምዚ ትፅቢት ተገይሩሉ ዘሎ ብርቱዕ ፀወታ ሓያል ፀወታ ከም ምዃኑ ካብ ሕጂ ተገሚቱ ኣሎ። እምበርከ 20 ፕሮፌሽናል ተፃወቲ እዮም ክሳተፉ ኣብዚ ሜዳ እዚ ማለት እዩ። ስለዚ 2023 ዝነበረ ፀወታ ኣዝዩ ሕማቕ፣ ጎርሒ፣ ፅቡቕ ስልቲ ፀወታ ዘይነበሮ እዩ። 2024 እውን ዝሓሸ ኣብቲ ኣፀዋወታ ስልቲ ነይሩ። 2025 እዚ ኸይድገም ዶ ትብል ወይ ፍሉይ ፀወታ ኢና ክንርኢ? ኣነስ ፍሉይ ፀወታ ክርኢ እየ ዝደሊ ዘለና ሓወይ። ዝያዳ ከዓ ኩሎም ስለ ተገድሶም ቻምፒዮን ንኩሎም እያ ተገድሶም ቻምፒዮን። ሕጂ ፍሉይ ፀወታ ክርኢ ኣነ ደስ ዝበለኒ ማለት እዩ። ዝያዳ ሕጂ ኣብዚ ናይ ሃገርና ማለት እዩ፣ ነዞም ናይ ሎካል ናይ ዓድና ንሶም ክዕወቱላ ከዓ ዝያዳ ንዖም እምነ ማለት እዩ። ሕራይ ምናልባት እዚ ናይ ፅባሕ ውድድር ኣብ ሓድሽ መወዳደሪ ቦታ እዩ ክግበር። ምናልባት ተፃወትና ዘይተፃወቶ ብዙሕ ክርባታት ዘለዎ ፀወታ እዩ። ቅድሚ ሕጂ እውን ፈቲኖሞ ኣይፈልጡን እዮም። እዚ ሓድሽ መወዳደሪ ቦታና ንየኖት ተፃወቲ ከርብሕ ኢልካ ተስፋ ትገብር ወይ ኢልካ ትፅቢት ትገብር? ንፕሮፌሽናል ይርብሕ፣ ነቲ ናይ ውሽጢ ሃገር? ናይ ውሽጢ ሃገር ከ እንታይ ዓይነት ብድሆታት ክሰግሩ እዮም ኣብዚ? እወ፣ ሕጂ፣ ሓደ ደና ሓወይ ዝያዳ ነዞም ናይ ደገ እንድዩ ከርብሕ ዝኽእል። መርክ ኣብቲ ኢንድራንስ ኣብ ተፃዋርነት ዝያዳ ንዕኦም እንድዩ ንዕሶም እዮም ኣብ ፀወታታት ዘለዉ ማለት እዩ። ካልኣይ መወዳደሪ ብሽክለታ ልዕሊ ኩሉ እቶም ናይ ሎካል ዘለዉ ናይ ዓድና ዘለዉ ዳርጋ ተወዳዲሮሞ እንድዮም ብዓቕሞም፣ ግን ዝበዝሑ እቲ ናይ ቀደም ሒዞም ዘለዉ። ሕጂ ኣብኡ ከዓ ፅልዋ ኣለዎ ማለት እዩ። ዝያዳ እቶም ናይ ወፃኢ እዮም ናይ ደገ ፃወቱ እዮም ክዕወቱ ዝኽእሉ ማለት እዩ እየ ዝብል ኣነ። ኣራይ ምናልባት እዞም ናይ ውሽጢ ሃገር ተፃወቲ ምናልባት ከምዚ ዓይነት ብዙሕ ኣንጎላታት ዘለዎ ፀወታታት ኣየካይዱን። ቅድሚ ሕጂ እውን ኣይገበሩን። ሓድሽ መወዳደሪ ቦታ እዩ ዝኾኖም ዘሎ። ፕሮፌሽናል ተፃወቲ ግን ከም ስሞም ከም ዝሕብሮ ብዙሕ ዓይነታት ፀወታታት ወይ ከዓ መፃወቲ ቦታታት ርእዮም እዮም መፂኦም ዘለዉ። ስለዚ ብድሆ ንውሽጢ ሃገር ዘሎ ተፃወቲ እንታይ ክመስል፣ ስለምንታይ ኢና ቅድሚ ሕጂ ከምኡ ዘይተገብረ ኢልካ ዶ ናይ ሕቶ ምልክት ተነብር? እዋ፣ ከምኡ ዓይነት ነገራት ክግበር ነይርዎ እየ ድብል ኣነ ሕጂ። ዝያዳ ግን እዚ ሕጂ ዘሎ መፂኡ ዘሎ ፌደሬሽን ዝሓሸ ኮይኑ ፌደሬሽን ኮይኑ ይስምዐኒ። መጀመርያ ንዝሃብካኒ ዕድል የመስግን እሞ ምናልባት ኣቢ ክሪኦ ከለኹ ኣብዚ ጎደና እዚ ብዙሓት ተፃወቲ ንኣሽቱ ናይ ማውንቴን፣ ዝተፈላለየ መምርሒ፣ ሞቲቬት ዝኾኑ ነገራት እንካብ ትሬኒንግ ውዒሎም ገለ ነገር ክትቦም ርእየካ እየ። ኣብ ናይ ማውንቴን እውን ፀወታታት ኣብዚ ናይ ፀፀራት ዝህልወሉ ግዜ እውን ቀፃሊ ተሳታፊ ኢኻ። ምናልባት ምስኡ ድሕረ ባይታኻ ሌላ ምእንታን ክኾነሉ ነዚ ኣብ ግምት ጌርካ ኣቤል መን እዩ ንዝብል ሕቶ መጀመርያ ክንምልሶ። ራይ ፅቡቕ። መጀመርታ ከመስግነኩም ፈቱ ነዚ ዕድል ዝሃብኩምኒ። ብምቕፃል ኣቤል ኣብዚ ሕጂ ሰዓት ኣሰልጣኒ ናይ ጋንታ ናትና ናይ ግራስሩት ኮይኑ እየ ዝርከብ። ካብ ነዊሕ ግዜ ድማ ኣሰልጣኒ ጋንታ ናትና ናይ ኣሰልጣኒ ጋንታ ገዛ ባንዳ ከለኹ ሒዘ ኣብዚ ነቶም ቆልዑት ኣብዚ ኢና ሳይን ገብሮም መእከቢ ንጥቀመሉ ከም ስቴሽን ገለ ንጥቀመሉ ነርና ማለት እዩ። ሕጂ ግን ኣሰልጣኒ ስለ ዝኾንኩ ግድን እዩ ካብቲ ናይ ማውንቴን ባይክ ዘለዎ ንጥፈታት ገለ ክርእየኒ ማለት እዩ። እቲ መበገሲ ናይዚ እንታይ እዩ ኣቢ? ምናልባት፣ ዝያዳ ጥሙሕ ከም ዘለካ ቅድሚ ጋንታ መሓዝካሲ ኣብ ዝተፈላለየ ንጥፈታት ኣብዚ ርእየካ ምናልባት ሌላ ኣይነበርናን ክኾን እዩ፣ ብትዕዝብቲ ግን ነይርኒ። ናብዚ ክዕድመካ ዘኽኣለኒ እውን ናይ ዝሓለፈ ትዕዝብቲ እዩ እሞ እቲ መበገሲ ወይ ከዓ እቲ ታርጌት ወይ ተልእኾ እንታይ እዩ? እዋ፣ ክሳይ እንዲ መጀመርታ ካብ ዓበይቲ ኣሕዋትካ እንዲ ጅምር ኮርሶ ይፈትዉ እዮም፣ ይርእዩ እዮም። ኤጌን ድማ፣ ኮርሶ ድማ ይገብሩ ነይሮም ማለት እዩ። ምዕባይ ሓወይ ቴድሮስ ዝበሃል ይገብር ነይሩ። ከምኡ ድማ ወዲ ሓወይ ኤፍሬም ዝበሃል ይገብር ነይሩ። ሕጂ ካብ ብንእሽተኻ እቶም ስድራኻ ናብቲ ብሽክለታ ሒዞም ሃ ይኸዱ፣ ሓደ እሱ ኣሎ። ካልኣይ ድማ ፍቕሪ ስፖርት ዳርጋ ኣብዚ ከባቢና ብጣዕሚ እዩ ክሳይ። ሓንቲ ሰንበት ዝተገብረ ሰሙን ሙሉእ ክትካትዐላ ትውዕል፣ ገለ ግድን ኢኻ ጽልዋ ትገብር። ኣብ ገዛኻ ጥራሕ ደይኮነስ ዋላ ጎረቤትካ ይጸልወካ። ብኸምኡ ዝጀመረ ኣነ ድማ ኮርሶ ገይረ ነይረ ማለት እዩ። ማውንቴን ባይክ ጀሚረ፣ ድሓር ሳልሳይ ዲቪዥን ምስ በጻሕኩ ካብኡ እቲ ኩነታት ርእየ ኣቋሪጸዮ። እቲ ስለ ዘይወጸለይ ናይ ውሽጠይ ሕጂ ኣብ ኮች ኮንካ ክትኣሊ ገለ ብኸምኡ እንተውጸናዮ ኢልና ኣብ ከምኡ። ሕራይ፣ ጽቡቕ እዩ። ምናልባት ንሎማዓንቲ ከም መበገስን ከም ሌላን ክኾነኒ ኢለ የምጽኤካ ዘለኹ። ምናልባት ጋንታናትና እንዳረኣና ማውንቴን እውን ሓደ መዓልቲ ሰፊሕ ዕላል ክንገብር ኢና ንቐጻሊ። ናይ ሎማዓንቲ ርክብና ንቻምፒዮን ኤርትራ 2025 ግምት ምግባር ኢና ክነዕልል። ቻምፒዮን ኤርትራ 2025 ከመይ እዩ ዘሎ እቲ ሃዋህው? ምናልባት ኣብ ዝሓለፈ 2023፣ 24 ዝነበረ ጸወታ ርኢናዮ ኢና። ኣብኡ ዝነበረካ ስእሊ እውን ናትካ ርእይቶን ሓሳብን ክንሰምዕ ኢና። 2025 ነዚ ኣብ ግምት ጌርካስ እንታይ ኢና ክንጽበ ናይ ሎማዓንቲ ጸወታ ናይ ሰንበት? እወ፣ እዚ 2025 ሕጂ ፍልይ ከብሎ ዝኽእል ቅርጺ ናይቲ ካርታ ናይቲ ግራፍ ተቐይሩ ስለ ዘሎ ጥራሕ እዩ እምበር፣ እቲ ካልእ ንሱ እዩ። እቶም ፕሮፌሽናላት ንሶም እዮም። እቲኦም ኣብ ውሽጢ ሃገር ዘለዉ ድማ እቲ ፍልይነት የብሉን፣ ግን እቲ ቅርጺ መሬት ቁሩብ ተቐይሩ ኣሎ። ምስ ዝሓለፈ ዓመታት ክንነጻጽሮ እንተ ደኣ ፈቲና ድማ፣ እዚ ቀጻሊ በቃ ኣብ ዝበዝሐ ኣብቲ ዝተኻየደ ናይ ሻምፒዮን ኤርትራስ ተበታቲኹ እዩ ዝውዳእ። ሕጂ እቲ ሰብ ዳርጋ ብሓይሊ እዩ ከስተማቕሮ ዝፍትን ዘሎ እምበር መቐረት ስኢኑሉ። ከምዚ ብሓንሳእ ተሓዊሳ ክትውዳእ እሞ ስፕሪንት ክርኢ ይደሊ እዩ ሰብ። ግን ተበታቲኹ እዩ ዝውዳእ። እቲ በዳህነቱ ሕጂ ብብዙሕ እዩ፣ ዋላ ብኩነተ ኣእምሮ እዩ ትበል፣ ዋላ ብምድላዋቶም በቲ ሞያ ክሪኦ ከለኹ ኣነ ብብዙሕ ነገር ይበልጽዎም እዮም እቶም ኣብ ደገ ኣብ ወጻኢ ሃገር ኣብ ዓበይቲ ጋንታታት ዘለዉ ተቐዳደምቲ ኤርትራውያን ማለት እዩ። ሕጂ እሳቶም ይቕልስዎ እሞ ይበታተን፣ ተበታቲኹ ድማ ኣብ መወዳእታ ይውዳእ። ዝበዝሕ ግዜ እሳቶም እዮም ዝዕወትሉ። ውሑዳት ግዜ ናይ ውሽጢ ሃገር ዝተዓወትለን ኣለዋ፣ እሰን ከኣ ብውሑድ ቁጽርን ብብዙሕ ቁጽርን ተኣኪበን ዝተወድኣ እየን። ሕጂ እንታይ ንምባል እየ ዝምጽኦ፣ ምስ 2025 ሕጂ ከኣ ከምኡ ተመሳሳሊ ቅርጺ መሬት ተቐይራ ስለ ዘላ፣ እታ ተቐይራ ዘላ ብናተይ ክርእዮ ከለኹ ናይ ዝበዝሐ ሰብ ግምት በቃ ሕጂ ተኣኪቡ እዩ ክውዳእ ዝብል ግምት እዩ ዘሎ። እሳ ንባዕላ ብዙሕ መሰናኽላት ዘለዋ ቦታ እዮም እታ ተኪኦማ ዘለዉ። ሕጂ ድማ ፍሉይ ግምት ክትበሉ ይትኽእል ኢኻ፣ እዚ ክኸውን እዩ ትብሎን ኢኻ። ግን ንሕና ሆፕፉሊ ንጽበ ኣለና ካልእ ዝተፈለየ ቅርጺ ሒዙ ክውድእ። እወ፣ ምናልባት ሕጂ ኣብ ገለ ገለ ከዘራርቦም ጸኒሐ ደገፍቲ ናይ ዝተፈላለየ ጋንታታት፣ ኣፍቀርቲ ናይ ቅድድም ብሽክለታ 2003 ሲ ሕጂ ንሳቶም ነዚ ተረዲኦም ተገዲሶም ክጻወቱ ደስ ዝብለካ። እሱ እዩ ኸኣ ነቲ ውድድር ድሕሪ ሓንሳእ ከይዶም ሲ በቃ ብኣ ከይዳ ትውድእ ስለ ዘላ ማለት እዩ። ግን ኣብዚ እንታይ ደሊ ሕጂ ኣቁመና ኣቃውማ ከመይ ኣሎ ናይቶም ተጻወትቲ ክንሪኦ ከለና ሲ ጽቡቕ ኣሎ። ንኣብነት ታይም ትራያል ክንሪኦ ከለና ሕጂ እቲ ግዜ ተመሳሳሊ ግዜ እሞ ኸኣ ጽቡቕ ውድድር ስለ ዘርኣዩና ሄኖክን ኣማኑኤልን ተመሳሳሊ ኸኣ እንታይ ኢና ንደሊ ሕጂ ነዚ ናብቲ ውድድር ሒዞሞ ክኣትዉ እሞ ከምኡ ዓይነት ናይ ተሃላልኽነት ክትርኢ ትደሊ። ምትህልላኽ ኣብ መንጎ ተጻወትቲ መቐረቱ ናይ ውድድር ብሽክለታ ኩሉ ግዜ ኣብ መንጎ ተቐዳደምቱ ምትህልላኽ እዩ እቲ መቐረቱ። እቲ መቐረት ዘለዎ ውድድር እንተ ደኣ ኣርእዮምና ኣብቲ ውጽኢት ብዘየገድስ ማለት እዩ። ውጽኢት ንኣብነት መርሃዊ ሒዝዋ ከይዱ፣ ኣማኑኤል ሒዝዋ ከይዱ፣ ብዙሓት ሒዞማ ከይዶም ንሓንቲ ዓመት እዮም ዝለብስዋ፣ ንሓንቲ ዓመት ድማ ማልያ ሃገሮም ወኪሎም ኣብቲ ውድድራት ክንሪኦም ስለ ንደሊ ጥራሕ እዩ። እቲ ውድድር ግን እቲ ሰብ ሃንቀውትኡ እንታይ ጽቡቕ ዝኾነ ውድድር፣ ጽቡቕ ዝኾነ ምትህልላኽ ዘለዎ ውድድር ኣርእዮምና ክውድኡ ጥራሕ እዩ። ነዚ ዝኸውን ብቕዓት ድማ ንምሉኦም ኣለዎም። ንኣብነት ቢንያም ፎካስ ናብቲኣ ውድድር ስለ ዝገበረ እዩ ታይም ትራያል ሎማዓንቲ ዘይተወዳደረ። እዚ ቀሊል ኣይኮነን። ሕጂ ነዚ ኩሉ ርእየ ኣነ እንታይ ይደሊ ዋላ እውን እዩ ክኸውን ኢና ንሓስቦ። እቲ ውድድር ተሃላላኺ ኣብ ብርቱዕ ምትህልላኽ ዘለዎ እዩ ክኸውን። ሕጂ እቲ ምትህልላኽ ክብል ከለኹ ግን ከመይ ጌርካ ተረዳዮ? ክተሃላለኹ እሞ ክተሓላለኹ ክተርፉ ዘይኮነሲ ጽቡቕ ዝኾነ ውድድር ከርእዩ። ምኽንያቱ እዚ 180 ኪሎ ሜተር ንፕሮፌሽናል ተቓደምቲ እዩ። ነዞም ናይ ውሽጢ ሃገር ተቓደምቲ ግን ብግቡእ ተጠንቂቖም ኣመሓዲሮም ክውድእዎ ተስፋ ገብር። ናይ ውሽጢ ሃገር ተቓደምቲ ኩሉ ግዜ ሽግርና ዝነበረ ውድድራት ይውሕድ ነይሩ። ውድድራት ይውሕድ ጥራሕ ዘይኮነ ኪሎ ሜተር ይሓጽር ነይሩ። ነዚ ተፈቲሑ ኢለ ዝኣምን ኣብዚ ዓመት እዚ ዋላ ልክዕ ነዚ ዝመስል ኣይወዳደሩ፣ ነዚ ዝመጣጠን ውድድራት ኣካይዶም እዮም። ውድድራት ኣይዕረፍናን፣ ኪሎ ሜተር ድማ እናተወሰኸ መጺኡ። እዚ ነዞም ናይ ውሽጢ ሃገር ተቓደምቲ ክሕግዞም ይኽእል እዩ። ስለዚ ኣብዛ ሎሚ ዓመት ተወዳደርቲ ኮይኖም ጥራሕ ዘይኮነስ ውጽኢት ከምጽኡ ይኽእሉ እዮም። ሕራይ ጽቡቕ ኣቢ፣ ሰፊሕ ሓበሬታ ሂብካና። ምናልባት ካልእ እውን ድሕሪ ናይ ቻምፒዮን ኤርትራ ከነዕልል ኢና። ሓንቲ ስኽፍ ትብለኒ ነገር ግን ኣላ። ምናልባት ከም ኣብ ማውንቴን ብፍላይ ከኣ ኣብቲ ግራስሩት ብፍላይ ኣብቲ ሰረት ናይ ቅድድም ብሽክለታ ዘንብር ቦታ ብምህላውካ ቻምፒዮን ኤርትራ ንጁኒየር ተቐዳደምቲ፣ ንደቂ ኣንስትዮ ጁኒየርን ኤሊትን ንዓበይትን ጥራይ ዝግበር ዘሎ፣ ዩዝ ኣይወሃቦምን ኣሎ፣ ቻምፒዮን ማውንቴን እውን ኣይወሃቦምን ኣሎ። ኣብዚ እንታይ እዩ ርእይቶኻ? ክረኽቡ ዶ ነይሮም ሓቀይ? ሻምፒዮን ኤርትራ ሕጂ ጽብቕቲ እንዲኻ ምጽኢኻ፣ ቅድሚ ሕጂ ተዛሪበላ ነይረ ገለ ከምዚ ዓይነት ሜድያታት። እንታይ እያ ነይራ ዘላ ሕጂ ሻምፒዮን ኤርትራ? ኩሎም ኣለዎም። ሓንቲ እያ ዘይብሎም። ሻምፒዮን ኤርትራ ማውንቴን ባይክ ኣለና። ሕጂ ባረንቱ ክንገይሽ ኢና ወርሒ 8 ዕለት 30፣ ዕለት 31። ሓንቲ ናይ በረኻ፣ ሓንቲ ናይ ከተማ እያ ትኸይድ። ዋላ ብቁርፂ ይቕይር እዩ ካብዚ። ሓንቲ ኣብ ውድድር ዘየለዉ ዩዝ ጥራሕ እያ። እዚኣ ንምንታይ ዘይተሓስበላ ግርም እያ ትብለኒ። ኤሪ ዩዝ ትበሃል ተሓሲባ ነይራ፣ ሚስ ኮይና። ስለዚ ዓባይ ኣገዳሲት ሕቶ ኢኻ ሓቲታኒ። ተገድሶም ነይራ። ምክንያቱ ሻምፒዮን ንምዃን ናይ ዓመት ኣብታ ዘለኻያ ዕድመ መንጠሪ ባይታ ስለ ዝኾነት ኣገዳሲት ነይራ። ሕጂ ዩዝ ጥራሕ እዩ ዘይብሎም። ማውንቴን ባይክ ኣለዎም። ደቂ ኣንስትዮን ደቂ ተባዕትዮን ማውንቴን ባይክ ኣለዎም። ዩዝ ጥራሕ እዩ ዘይብሎም። ዩዝ ግን ተገድሶም ነይራ። ምክንያቱ ጽባሕ ንግሆ ብድሕሪኣ ናብ ጁኒየር ኢኻ ትኣቱ፣ ናብ ጁኒየር ትኣቱ ከለኻ UCI ኢኻ ትኸይድ፣ መበገሲት ምኾነቶም ነይራ። እዚኣ ክሓስቡላ ሃገራዊ ፌደሬሽን ከኣ ምሕጽንታና ነቕርብ። ሕራይ ጽቡቕ። ምናልባት ሕጂ ሰፊሕ ዕላል ኢኻ ኣትሒዝካና ጸኒሕካ እሞ ኣብ ቀጻሊ ከም ዝበልኩኻ ብዝተፈላለየ ኣጋጣሚ ክንራኸብ ኢና። ምናልባት ካብዚ ሕጂ ክንብሎ ዝጸናሕና ዘይበልናዮ መልእኽቲ እንተሎ ወይ እዝን እዝን ክምላእ ኣለዎ ትብሎ ኮይንካ ናይ ዮሃና መልእኽቲ ወይ ኣብ ቻምፒዮን ኤርትራ ምርኮስ ጌርካ ዝበሃል እንተሎ ዕድል ክህበካ ካብቲ ዘይበልኮ ወጻኢ እንተሎ። ኖ፣ ኖ፣ ኩሉ ተባሂሉ እዩ። ብናተይ ክሪኦ ከለኹ ጽቡቕ ሕቶታት ነይሩ። ኣጋጣሚ ግን እዛ ውድድር እዚኣ ጽባሕ ሰንበት ቅርጺ ቀይራ ትመጽእ ስለ ዘላሲ ብሃንቀውታ ንጽበ ኣለና። ነዚኣ ግን ነዚኣ ዕድል እዚኣ ተጠቂሞም ከኣ ነቲ ህዝቢ ለበዋ ዝገብር ማለት እዩ። ንኩሎም ናይ ውሽጢ ሃገር ይኹን ናይ ደገ ነቲ ህዝቢ ዘዕግብ ጸወታ ተጻዊቶም ክውድኡ ይላበዎም። ቴንክ ዩ ስለቲ ኩሉ። ሕራይ ንዝሃብካኒ ዕድል ደጊመ የመስግን። የቐንየለይ ኣቢ ሓወይ። ኣብ ካልእ ኣጋጣሚ ንራኸብ ኢና። ሕራይ ጆኒ፣ ብዙሕ ሳጓታት ስለ ዘለካ ባዕልኻ ከተጠቓልሎ ኢኻ እቲ ሽም። ሎማዓንቲ ዝሃብካኒ ዕድል ግን የመስግን እሞ፣ ምኽንያቱ ናይ ቻምፒዮን ኤርትራ 2025 ግምት ጌርና ክንዕልል። ቅድሚ ናብኡ ምስጋርና ግን ምስ ነብስኻ ቁርተይ ኣላሊና ምስ ሳጓኻ ድምር ኣቢልካ። ሕራይ ኣጋጣሚ እዚ ዕድላት ብምሃብካ ኣዝየ እየ ዘመስግነካ። ማለት ከምዚ ዓይነት ተሃንጢኻ ናበይ ብምምጻይ ማራ ብጣዕሚ ብዘይ ቀልዓለም ሕጉስ እየ። ሽመይ ኣጋጣሚ ዮሃንስ ሃብተማርያም ገብሩ እየ ዝበሃል። ግን 90 ሚእታዊት ብሳጓ እየ ዝፍለጥ። ራእሱ ምሕረተኣብ ክብረኣብ ራእሱ ማለት እዩ። ኦኮዛኪ፣ ብተወሳኺ ወዲ ኣዚን፣ ራብዓይ ስቲቨን ጀራርድ ማለት እዩ። ደጋፊ ሊቨርፑል እየ ኣነ። 90 ሚእታዊት ብኸምኡ እዩ ሰብ ዝፈልጠኒ። ሽመይ ዳርጋ ዝፈልጠኒ ሰብ የለን። እወ፣ ዳርጋ ኣብዚ መደበር እውን ዳርጋ ኣኮዛኪ፣ ወዲ ኣዚን ክብሉኒ እዮም ጸኒሖም። ተወሳኺ እውን ካልኦት ውስኸለይ። መሰረት ናይ ሳጓታት እንታይ እዩ? መደበር ዝፈጠሮ ድዩ ዋላ እንታይ እዩ? ኣጋጣሚ ስፖርተኛ 90 ሚእታዊት ብስፖርት እየ ዝፈቱ። ዋላ ደቀይ ብኸምኡ እዮም ዝጽውዑኒ። መብዛሕትኦም መተዓቢተይ እውን ብኸምኡ እዮም ዝጽውዑኒ። ቀዳመይቲ ሳጓይ ኣዛን እያ። ወዲ ኣዚን ኣዛን ወይ ሳጓይ። ብድሕሪኡ ራእሱ ማለት እዩ። ብድሕሪኡ ስቲቨን ማለት እዩ፣ ጀራርድ ማለት እዩ። ብተወሳኺ ኸዓ ካብኡ ሓሊፍካ ኸዓ ኦኮዛኪ። ኣብ ስፖርት ዘለና ኣረኣእያ ብጣዕሚ ኣጋጣሚ ስፖርተኛ እየ ኣነ ባዕለይ፣ ግን ኣይመላእኹን ብዝተፈላለየ ኣጋጣምታት ማለት እዩ። ኣብ ምንታይ ኢኻ ዝያዳ ስፖርት ትነጥፍ? ዝያዳ ክልቲኡ ሓደ ዓይነት እዩ። ኣብ ኩሉ ሓደ ዓይነት እዩ? ኣብ ኮርሶ ከምዚ ዝበልኩኻ ነጊሮምኻ ኮኑ ኣስመራ ሙሉ። ራእሱ ማለት ባዕለይ ራእሱ እዩ። ተወሳኺ ኣብ ችቸሮ እውን ከምኡ ማለት እዩ። ቀይሕ ባሕሪ እየ። ሬድስ ማለት እዩ። ብመንጽር ዕድሜ ክርእዮ ዘለኹ ኣያና እንዲኻ ትመስል። ምናልባት ናይ ቀደም ናይ ተስዓታት ዝነበረ ብሽክለታ እውን ዝያዳ ዘስተማቐርካ ኢኻ ትመስል። ብጣዕሚ። ደጋፊ ናይ መን ነርካ ትኸውን እስከ? የማነ ተኸስተ ቀዳማይ፣ በቃ ኣብ ህይወተይ ዘይወፅእ ማለት ተንቀሳቓሲ የማነ ተኸስተ እዩ። ኣጋጣሚ ሕጂ ዕላል ብኸምኡ እዩ ጸኒሑ። ኣብ ካስቴሎ ሰባት ጸዊዖምስ ብዛዕባ ናይ የማነን ናይ ራእሱን እዩ ጸዊዑ። በል እስኪ ክንካፈሎ። የማነ ተኸስተ ካብ ተዘከረ እቲ ጎብለል ተቐዳዳማይ ናይ ኤርትራ ዝነበረ እዩ። ምናልባት ገበል ካብቶም ልሉያት ብጠባዩ ምስጉን፣ ብኣቀራርቡ ፍሕሹው፣ ብብቕዓቱ ኸዓ ብሉጽ እዩ ነይሩ። ስለዚ ካብ ዘከርካዮ ንዘክሮ እስከ ናብቲ ቅድሚ ሓሳባትና ቅድሚ ምኻድና። ኣዝዩ ተቐዳዳማይ የማነ ተኸስተ ንፉዕ ተቐዳዳማይ እዩ። ብዘይ ቀልዓለም ማለት እዩ። ከጋንኖ ኢለ ከይኮንኩ ኣብ ቦላታ ንፉዕ እዩ። ኣብ ስፕሪንተር፣ ኣብ ስካቶ ንፉዕ እዩ። ኣብ መጻኢ ናቱ ወለዶ ክትክእ ከሎ እውን ንፉዕ እዩ። ብዘይ ቀልዓለም ማለት እዩ። ኣብ መንገዲ ተበልካዮ ተባዕታይ፣ ኣብ ዓቐበት ተበልካዮ ተባዕታይ ማለት እዩ። የማነ ተኸስተ ቀሊል ተቐዳዳማይ ኣይኮነን ማለት እየ። ኣብ ዝተፈላለየ ኣጋጣምታት እንድሕር ርኢኻዮ፣ ኣብ በዓል ራሻ፣ ኣብ በዓል ኢትዮጵያ ዝኸዶ ዝነበረ ኮኸብ ኣፍሪቃ ዝበሃለሉ ዝነበረ ማለት እዩ። ኮኸብ ኣፍሪቃ ክበሃል ከሎ ምስ ሽዱሽተ ሳውዝ ኣፍሪቃውያን እዩ ሃዲሙ። ሻብዓይ እዩ ወፂኡ። ግን ብምንታይ እዩ ኮኸብ ኣፍሪቃ ተባሂሉ? ኣብቲ ፀወታ ንጉስ ስለ ዝነበረ ማለት እዩ። ሕጂ ብዝሕፅር ዝበለ ክነግረካ ማለት እዩ። የማነ ተኸስተ ማለት ኤርትራ ካብቲ ኣነ ዘርከብኩሉ ማለት እዩ። ቅድሚኡ ዘረጋብር ገብረሂወት ነይሩ። ሓፂር ግዜ የርኪበሉ ንዘረጋብር ገብረሂወት። ንየማነ ተኸስተ ግን ብፍሉይ የማነ ተኸስተ ተሳዒሩ ገዛይ እንዳበኸኹ እየ ዝኣቱ ነይረ ኣነ። ሕራይ። ሕራይ ጽቡቕ ኣኮ ዛኪ። ምናልባት ኣብ ቀጻሊ ስፍሕ ኢና ክንዕልል ኢና፣ ምናልባት ኮፍ ኢልካ ዝዕለል ዕላል እዩ ነይሩ። ጽቡቕ። ግን ካብ ተተንከፈ ብሉጽ ተጻዋታይ ካብ ጸዋዕካ ኸኣ ክሰግሮ ስለ ዘይደለኹ እየ ማለት እዩ። ጽቡቕ። ስለዚ ሎማዓንቲ ናይ ቻምፒዮን ኤርትራ ግምት ገይረ ምሳኻ ክዕልል መሪጸ ዘለኹ። ጽቡቕ። ቻምፒዮን ኤርትራ 2025 ድሕሪ ጽባሕ ብመስመር ኣስመራ 10.3 ኪሎ ሜትር ክኸይድ እዩ። ቻምፒዮን ኤርትራ 2025 ብመንጽር 2023 24 ዝነበረ ጸወታ ከመይ ኢኻ ትግምግሞ? ከመይ ዓይነት ጸወታ ኢና ክንጽበ? 2023 ናታ ስእሊ ገዲፋ ከይዳ፣ 2024 እውን ናታ ስእሊ ገዲፋ ከይዳ። ምስዚአን ተዘከረ ክልተ ዓመት ጌርካ ሎሚ ዓመት እንታይ ዓይነት ጸወታ ኢና ክንርኢ? ዝሓለፈ ኣጸዋውታ ዝነበረ ብናተይ ገምጋም፣ ብናተይ ስምዒት፣ ብናተይ ኣካይዳ ክኸይድ እንድሕር ኮይነ፣ ዝሓለፈ ህይወት ንዓና ኣጋጣሚ ብዙሕ ደስ ኣይበለና። እንታይ እዩ፣ ኣብ መወዳእታ ሓደ ተቐዳዳማይ ምስ ዝኾነ ዓይነት ተቐዳዳማይ ስፕሪንተር ክገብር ኣለዎ። ኣቶ ግርማይ ሃይሉ፣ ብመጀመርያ እንቋዕ ሓጎሰካ ምስ ወድኻ ገጽ ንገጽ ተራእኻሉ ድሕሪ ዓመት እዩ። ምናልባት ናይ 2024 ዓወት ኣብ ቤት ግርማይ ሃይሉ እንታይ ይመስል ነይሩ? ምስ ናይ ሕጂ ኣረኣእያኻ እስከ ገለ ምስዚ ሕጂ ትጽበዮ ዘለኻ እንታይ ይመስል? እዋ፣ እንድዒ፣ መግለጺ እኮ እቲ ሓጎስካ መግለጺ ትስእነሉ እንዲኻ። ኣነ እኮ ሰኑ ተትኾን እንታይ ኢንተርቪው ምፈተኹ። ካብ ትመጽኹም ግን ፍቓደኛ ኮይነ ክምልሰልኩም ሕጉስ እየ። ኣራይ፣ ናይ ሎማዓንቲ ሃንደበት ትረኽቦ ነገር ከኣ ኩሉ ጽቡቕ ነገር። እዎ። ስለዚ 2025 ቻምፒዮን ኤርትራ ንሰንበት ክትካየዳ፣ እዎ። ወድኻ ቢንያም ግርማይ እውን ቀጠልያ ሜዳ ሒዙ መጺኡ ኣሎ። ኣብ ዝሓለፈ ሒዙ መጺኡ ነይሩ። ሕጂ ኸኣ ናይ ቻምፒዮን ኤርትራ ታርጌት ገይሩ መጺኡ ኣሎ። እዎ። ምድላዋቱ እንታይ ይመስል? ናይ ምዕዋት መንፈሱ ብመንገድኻ ኸ እንታይ ትዕዝብቲ ወይንካ ትጽቢት ኣለካ? ኩሉ መቸም እቲ ኣጀሚሩ ዝወዳእካ ፍቓድ ኣምላኽ እንዲ፣ ሰላም ኣጀሚሩ ብሰላም ኣወዳዮም። ከም ድዕወት እኳ ዳርጋ 95 ካብ ሚእቲ ንተኣማመን ኣለና። ጽቡቕ መዓልቲ ይግበሮ። እታ ቀጠልያ ማልያ ኣብዚኣ፣ ቢንያም ካብዚ ማለት ካብ ትጅምር ካልኣይ ጥራይ ዝወጽእ ዘሎ ኣብ ቻምፒዮን ኤርትራ እሞ፣ ዓመት ሙሉእ ሓጎስ ገብረልና። ብፍላይ ኣፍቀርቲ ስፖርት ብምልኦም ኣብ ዝኾነ ጎደና፣ ኣብ ዝኾነ ዝረኸብካዮ ከመይ እንታይ ንጽበ ኣለና ገለ ከይኮነስ ክዕወት ኣለዎ ስለ ዝብሉኻ፣ ሓሳብ ልቡ ዝስመረሉ ህዝቢ ኤርትራ ቢንያም ተዓዊቱ ቀጠልያ ማልያ ገይሩ ዘይኮነስ ባንዴራ ኤርትራ ገይሩ ክወዳደር የርእየና ንኹላህና። ኣራይ፣ ምናልባት ቢንያም ገዚፍ ዓወታት ሒዙ እዩ ጸኒሑ። ሕጂ እውን ናይ ቻምፒዮን ኤርትራ ግን ስጋብ ሕጂ ኣብ ዝባኑ ኣየስፈራን ኣሎ። ምናልባት ኣብ ቱር ዲ ፍራንስ እውን ሕጂ ናይ ምውድዳር ዕድላት ወይንካ ባይታ ኣለዎ። ዝያዳ እዛ ማልያ ኣብ ሕቑኡ ክሪኣ ዶ ንኸውን ሰንበት? 100 ካብ 100። ዝህብን ዝኸልን ሓደ ኣምላኽ እንዲ። መዋእል ሎማዓንቲ ሕጉስና እዩ ንእሽተይ ሓዉ። ናይ ቢንያም ከኣ ከምኡ ይግበሮ። ብፍላይ ንዓይ ንቢንያም ገለ ከይኮነ ንህዝቢ ኤርትራ። ኣራይ፣ ጽቡቕ። ቢንያም ምናልባት ኣብ ጽቡቕ ምድላዋት ከም ዘሎ ዝተፈላለየ ጸብጻባት እኳ የመልክት እንተሎ፣ ዝያዳ ሰንበት ከኣ እቲ ጫፍ ሕንጻት እውን ክምስክሮ እዩ። ምናልባት ናይ ጽባሕ ሰንበት ካብቲ ካልእ ቻምፒዮን ኤርትራ ፍሉይ ዘብሎ፣ ኣብ ዝሓለፈ ውድድራት ዘይረኣናዮ፣ ኣብ ገጅፍ ዓወት ብመሳኹት ቴሌቪዥን ጥራይ ዝርእዩ ነበርና፣ ኣብ ሜዳ ንሪኦ ቢንያም ግርማይ ክህሉ እዩ። ስለዚ መንፈስ ናቱ እንታይ ከመይ ይመስል ነቲ ሜዳ? እቲ ዓወት ኩሉ ግዜ ንትምነዮ ወይ ንብህጎ ገለ ካብ ኮነ፣ ኩሉ ግዜ ክትዕወት ተኾንካ ከኣ ናይ ቀጠልያ ማልያ ኣይኮነን። ባንዴራ ሃገርካ ጌርካ ትወዳደር፣ ኣብቲ ትረኽቦ ወይ ኣብቲ ዋላ እቲ ኮመንታተር ክገልጸልካ ከሎ ትሕጎሶ ባህታ ዝፈጥረልካ ፍጥረት ኣሎ። ንኹሉ ህዝቢ ኤርትራ ማለት እዩ። ሕጂ ንቢንያም ንግርማይ ንገለ ገለ ኣይኮነን። እሳ ወዲዋ ተኸይዱ ግን ዝያዳ ከኣ ንሕና እቲ ድምቀትና ይበርህ እሞ ኣምላኽ ሓግዘና። ኣብ ትሕቲ ኣምላኽ ከኣ ከም ድዕወት ኣኣምን እየ ኣነ፣ ክዕወት እዩ ድብል ዘሎ ወፂኡ ዘሎ ማፕ ከኣ ንዕኦም ዝጥዕም እዩ፣ ነቶም ፕሮፌሽናል ብሓፈሽኡ። ብሩኽ መዓልቲ ይግበሮ። ኣሜን። ክዕወተልና ኢና ንደሊ። ኣሜን። ብሩኽ መዓልቲ ይግበረልና። ናትኻ ናይ ዓወት መዓልቲ ይግበረሉ። ዝያዳ እተን ቤተሰብ ብፍላይ ከኣ ንስኻ ባዕልኻ ብቐረባ ስለ ዘለኻ ትሰራሰረሉ መዓልቲ ይግበረልካ እሞ ኣብ መወዳእታ ተመሓላልፎ መልእኽቲ ኣለካ፣ ዕድል ክህበካ። ምናልባት ዘይበልክዎ እንተሎ ትዝክሮ፣ እንካ ናይ ዮሃና እንተለካ ዕድል ክህበካ። እቲ ዝበሃል እኳ ኢልካ ኢኻ፣ እቲ ድሕጉሰካ ኣብ ከባቢ መደበር፣ እታ ምንጪ ወይ ከዓ ሕመረት ናይ ኤርትራ ዝኾነት መደበር ኣፍቀርቲ ስፖርት ኩሉ ዝርከባ ኢኻ ኣጋጣሚ ረኺብካኒ። በዚ ኣጋጣሚ ዘመሓላልፎ ንመላእ ህዝቢ ኤርትራ እቲ ሓሳብካ ይስመረልካ እየ ድብል ኣነ። ቢንያም ወደይ ተኾነ ሽሕ ግዜ ግን ናይ ህዝቢ ኤርትራ እዩ። ሕጂ እውን እቲ ባህግና ኣምላኽ ሙሉእ ገይሩ ክበና በዚ ኣጋጣሚ እዚ ይላቦ። Thank you. ሕራይ የቐንየለይ ኣቶ ግርማይ ሃይሉ፣ ሰንበትካ ሰንበትካ ይግበራ። ኣሜን። ሰንበት ኩላህና ስለ ዝኾነት እውን ዝያዳ ንዓኻ ቅርበት ስለ ዘሎ እያ፣ ግን ካባኻ ኸዓ ነቲ ተዓዛቢ ይቐርብ ቢንያም እሞ ብሩኽ መዓልቲ ይግበረሉ። የቐንየለይ። ኣሜን። Thank you. ሕራይ ክቡራት ተዓዘብትና፣ ምስዞም ሒዘዮም ዝጸንኹ ኣጋይሽ ምሳና ሓቢርኩም ነቲ ዕላል ክትሰማርዎ ጸኒሕኩም ተስፋ እገብር። ቻምፒዮን ኤርትራ 2025 ከኣ እቲ መልሲ ሰንበት ዕለት 29።